ብልጽግና ኣብ ልዕሊ ትግራይ ትእዛዝ ከም ዝሃበ ተሓቢሮም ስጉምቲ ብልጽግና ብጥምረት ከነፈሽሎ ኢና ክብል ሻዕብያ መግለፂ ከም ዝሃበ ተገሊጾም ልዕሊ 13 ሚልዮን ብር ብግዕዝይና ዝተጓሓለ ሃፍትን ህዝቢ መንግስትን ናብ መንግስቲ ክምለስ ከም ዝተገበረ ቤት ጽሕፈት ኮሚሽን ስነ ምግባርን ጸረ ግዕዝይናን ጨንፈር ዞባ ምብራቕ ትግራይ ኣፍሊጦም ነበርቲ ከተማ ብዘት ጸገማት ህዝቢ ብኣጋኒ ክፍትሑን ሕብረተሰብ ካብ ገበንን ስጋኣት ገበንን ነፃ ኮይኑ ከባቢኡ ክሕሉን ይግባእ ኢሎም ኣርስተ ዜናና ነዚኦም ይመስሉ ነይሮም። እዚ ሕብረት ሚድያ ኔትወርክ እዩ። ዝኸበርኩም ተኸታተልትና ክሳብ መወዳእታ ሙሉእ ትሕዝቶና ክትከታተሉና ብኽብሪ እንዳዓደምና ሕዚ ድማ ናብ ዋና ዝርዝር ዜናና ክንሓልፍ። ብልጽግና ኣብ ልዕሊ ትግራይ ትእዛዝ ከም ዝሃበ ተሓቢሮም ካብ ፍልፍላትና ዝተረኸበ ሓበሬታ ከም ዝሕብሮ ብልጽግና ኣብ ልዕሊ ትካላት ትእምት ዝወሰዶ ናይ ባንክ ኣካውንት እገዳ ስዒቡ ከቢድ ወጥሪ ከም ዝነገሰ ተፈሊጦም ብልጽግና ናይ 17 ኩባንያታት ትእምት ባንክ ኣካውንት ንምእጋድ ዘለዓዓሎ ምክንያት ዛጊድ ዘይተፈልጠ እኳ እንተኾነም እዚ ስጉምቲ ኣብ መንጎ ሕወሓትን ብልጽግናን ዝነበረ ጉንፂ ከም ዘጋደዶን ህዝቢ ትግራይ እውን ናብ ስምዒት ከኣቱ ይደፋፍኦ ከም ዘሎ እንተፈሊጦም ብልጽግና ናይ ባንክ ኣካውንት እገዳ ዝገበረ ኣብ ልዕሊ ደደቢት ማይክሮ ፋይናንስ እውን ከም ዝኾነ እናተገለጸ እኳ እንተጸንሐም ደደቢት ማይክሮ ፋይናንስ ግን ዛጊድ ካብ ብልጽግና ዝበጽሐኒ ናይ እገዳ ደብዳቤ የለን ክትብል ብማሕበራዊ መራኸቢ ገጻ ገሊጻላ ካልኦት ፍልፍላት ሒዞን ዝወፀ ሓበሬታ ከም ዝሕብሮ ድማ ወጋገን ባንክን ኣንበሳ ባንክን ኣብ ትግራይ ዘሎ ናይ ዓማዊሎም ባንክ ኣካውንት እውን ከም ዝተኣገደ ተሓቢሮም ብልጽግና ናብ ትግራይ ከኣቱ ዝነበሮ ነዳዲም ሸቐጣሸቐጥን ድጎማ ደሞዝን ስለ ዝኣገደ ምስ መራሕቲ ሕወሓት ኣብ ከቢድ ቅርሕንቲ ከም ዘሎ ክግለጽ ጸንሐ እንትኸውን ሕዚ ድማ ናይ ትካላት ትእምት ባንክ ኣካውንት ምእጋዱ ኣብ ዝቃጸል ዝነበረ ሓዊ ነዳዲ ምውሳኺ ክብሉ ተንተንቲ ፖለቲካ እናገለጹ ይርከቦም ኣብ ጉዳይ ትግራይ ዝነጥፍን ፍትሃዊ ህዝቡን ዝኾነ ካሳ ሃይለማርያም እውን ቅድሚ ሓደ ዓመት ኣቢሉ ትካላት ትእምት ምስ ፌደራል ኣብ ከቢድ ምንሕናሕ ካብ ዘለው መራሕቲ ሕወሓት ወፅየን ናይ እማን ናይ ህዝቢ ትግራይ ክኾና እንተኾይነን ህዝቢ ክርከበን ኣለዎ ክብል ጽሒፉ ከም ዝነበረ ይፍለጥ ካሳ ሃይለማርያም ከም ዝጸሓፎ ትካላት ትእምት በዓል ሓደራ ቦርድ ብዝበሃል ዝመሓደራ እኳ እንተኾኖም እቶም ኣባላት በዓል ሓደራ ቦርድ እውን ላዕለዎት ሓለፍቲ ሕወሓት ስለ ዝኾኑ ትካላት ትእምት ሕዚ እውን ብህዝቢ ዝተመረፀ በዓል ሓደራ ቦርድ ከመሓድረን ክግበር ኣለዎ ክብል ብተኸታታሊ ጽሑፋቱ ገሊጹ ነይሮም ሕዚ ኣጋጢሙ ዘሎ እገዳ ኩባንያታት ትእምት እውን እዞም ኩባንያታት መገልገልቲ መራሕቲ ሕወሓት እምበር መገልገልቲ ህዝቢ ትግራይ ኣይኮናን ብዝብል ምክንያት ብልጽግና ከም ዝገለጸን ስጉምቲ ከም ዝወሰደን ዝረኸብናዮ ሓበሬታ የረድም ብመሰረት ፍልፍላት 4 ኪሎ ብልጽግና ኣብ ልዕሊ ባንክ ኣካውንት ኩባንያታት ትእምት ናይ እገዳ ስጉምቲ ዝወሰደም ናይ ሕወሓት ናይ ገንዘብ ምንጪ ንምድራቕ ከም ዝኾነ ይገልጾም እዞም ፍልፍላት እዚ ይበሉ እምበር ብልጽግና ብምንታይ ምክንያት ኣብ ልዕሊ ትካላት ትእምት ስጉምቲ ወሲዱ ዝብል ግን ዛጊድ ብንጹር ከም ዘይፍለጥ ተሓቢሮም እዚ ከም ኢሉ እናሃለወ ሕዚ ዝተረኸበ ሓበሬታ ከም ዝሕብሮም ብልጽግና ኣብ ልዕሊ ትግራይ ተወሳኺ ስጉምቲ ንምውሳድ ትእዛዝ ከም ዝሃበ ተገሊጾም ካብ ፍልፍላትና ዝተረኸበ ሓበሬታ ከም ዝገልጾ እቲ ብልጽግና ክወስዶ ዝሓሰበ ተወሳኺ ስጉምቲ ድማ ኣብ ነዳድን ሸቐጣሸቐጥን ዘነኣፀረ ከም ዝኾነ እናተገለጸ ይርከብ ብልጽግና ከምዚ ዓይነት ስጉምቲ እንተወሲዱ ድማ ህዝቢ ትግራይ ዳግማይ ኣብ ጎኒ ሕወሓት ዝስለፈሉ ዕድል ሰፊሕ ከም ዝኾነ እናተገለጸ ይርከብ ጉምቲ ብልጽግና ብጥምረት ከነፈሽሎ ኢና ክብል ሻዕብያ መግለፂ ከም ዝሃበ ተሓቢሮም ካብ ፍልፍላትና ዝተረኸበ ሓበሬታ ከም ዝገልጾ ብልጽግና ኣብ ልዕሊ ብልጽግናን ሕወሓትን ዘሎ ጎንፂ እናኸበደ ምኻዱ ስዒቦም ስርዓት ግደፍ እውን ስጉምቲ ምውሳድ ከም ዝጀመረ ተፈሊጦም ብኣብይ ኣሕመድ ዝምራሕ ስርዓት ብልጽግና ወደብ ዓሰብ ናብ ኢትዮጵያ ክምልሳ ብምባል ንልዕሊ 1 ዓመት ወፍርታትን ምድላዋትን ክገብር እንተጸንሐ እኳ ሕዚ ግን ገጹ ናብ
ሕወሓት ከም ዘዞረ ፍልፍላት ይሕብሮም ብልጽግና ጉዳይ ወደብ ዓሰብ ንግዚኡ ጠጠው ኣቢሉ ትኹረቱ መራሕቲ ሕወሓት ምግባሩ ብግልጽ ዘይፍለጥ እኳ እንተኾነም ሓደ ፍልፍላት 4 ኪሎ ከም ዝሓበርዎ ግን ወደብ ዓሰብ ከየምለሳ መራሕቲ ሕወሓት ዕንቅፋት ይኾኑን ኣለው ብዝብል ከም ዝኾነ ሓቢሮም እቶም ፍልፍላት ወሲኾም ከም ዝገለጽዎ ሰራዊት ብልጽግና ናብ ዓሰብ ወፍርንተ ጀሚሮም ሰራዊት ትግራይ ብድሕሪት ክወግኣና ስለ ዝኽእል መጀመርያ ኣብ ትግራይ ዘሎ ኩነታት ኣብ ትሕቲ ቁጽር ነውዕሎ ዝብል መርገጽ ከም ዝሓዙ ገሊጾም ስርዓት ብልጽግና ጌታቸው ረዳ ፕሬዝዳንት ግዝያዊ ምሕዳር ኣብ ዝነበረሉ እዋን ሰራዊት ትግራይ ኣብ ልዕሊ ኤርትራ ኣብ ዝግበር ወተሃደራዊ ስጉምቲ ኣብ ጎኒ ሰራዊት ኢትዮጵያ ንኽስለፍ እንተሓተተ እኳ ኣመራርሓ ሰራዊት ትግራይን ኣመራርሓ ሕወሓትን ግን ኣብ ጎኒ ሰራዊት ብልጽግና ተሰሊፍና ንህዝቢ ኤርትራ ኣይንወግእን ብምባል ሕቶ ብልጽግና ከም ዝነጸግዎ ፍልፍላት ይሕብሮም ናይ መጀመርያ ትልሙ ብመራሕቲ ሕወሓት ዝፈረሶ ስርዓት ብልጽግና ዘቕረቦ ሕቶ ብመራሕቲ ሕወሓት ምስ ተነጸገን ዝሓዞ ፕላን ኤ ምስ ፈረሶን ዕንቅፋት እትኸውን ዘላ ሕወሓት ምፍራስ ዝብል መርገጽ ከም ዝሓዘ ፍልፍላት ይሕብሮም ይኹን እምበር እቲ ኩነታት ብትኹረት ዝከታተል ዘሎ ሎሚ ሕወሓት እንተፈሪሳ ጽባሕ ጉዕዞ ብልጽግና ናብ ወደብ ዓሰብ ክኸውን ኢሉ ዝኣመነን ስርዓት ህግደፍ ስጉምትታት ምውሳድ ከም ዝጀመረ ተሓቢሮም ካብ ፍልፍላትና ዝተረኸበ ሓበሬታ ከም ዝገልጾ ስርዓት ህግደፍ ምስ ሰራዊት ትግራይ ጥምረት ብምፍጣር ንብልጽግና ክንምክት ኢና ብዝብል ምድላዋት ይገብር ከም ዘሎ ተፈሊጦም ልዕሊ 13 ሚልዮን ብር ብግዕዚና ዝተጓሓለ ሃብቲ ህዝብን መንግስትን ናብ መንግስቲ ክምለስ ከም ዝተገበረ ቤት ጽሕፈት ኮሚሽን ስነ ምግባርን ጸረ ግዕዚናን ጨንፈር ዞባ ምብራቕ ትግራይ ኣፍሊጦም ሓላፊ ቤት ጽሕፈት ኮሚሽን ስነ ምግባርን ጸረ ግዕዚናን ጨንፈር ዞባ ምብራቕ ትግራይ ኣይተ ምስጉን መለስ ከም ዝሓበርዎም ኣብ ስራሕ ዘበን 2017-2018 ዓመተ ምህረት ኣብ ዘሎ ግዜ ዝተጓሓለ ልዕሊ 13 ሚልዮን ብር ናብ መንግስቲ ኣታዊ ከም ዝኾነን 6,000 ሜትር ካሬ በዘይ አግባብ ተወሲዱ ዝነበረ መሬት ናብ መንግስቲ ባንኪ መሬት ኣታዊ ክግበር ብቤት ፍርዲ ከም ዝተወሰነን ሓቢሮም ግዕዚና ዶብ ኣልባ ገበን ከም ዝኾነ ንምቕናስ ድማ ኣበርቲዕኻ ምስራሕ ከም ዘደሊ ወሲኾም ኣገንዚቦም ግዕዚና ንምቕናስ ግልጋሎት ኣወሃህባ ኣብያተ ዕዮ መንግስቲ ካብ ልሙድ ኣሰራርሓ ናብ ዲጂታል ቴክኖሎጂ ምስጋር ኣገዳሲ ከም ዝኾነ ፕሬዝዳንት ዩኒቨርሲቲ ዓዲግራት ዶክተር ገብረ ሚካኤል ወልደ ገብርኤል ገሊጾም ግዕዚና ንምቕናስ ካብ ዘልመዳዊ ኣሰራርሓ ወፂና ዲጂታላዊ ኣሰራርሓ ከነታታቱ ይግባእ ክብሉ ድማ እቶም ፕሬዝዳንት ገሊጾም ዘመናዊ ኣመራርሓ ምትእትታው ኣብ ስራሕቲ ዕዳጋ ንብረትን ቆፀራን ሓፈሻዊ ምሕደራ ፋይናንስን ለውጢ ከም ዘምጽእ ሓቢሮም እዚ ዝገለጹ ብኣሰናዳእነት ቤት ጽሕፈት ኮሚሽን ስነ ምግባርን ጸረ ግዕዚናን ጨንፈር ዞባ ምብራቕን ዩኒቨርሲቲ ዓዲግራትን ትውልዲ ብስነ ምግባር ትካላት ድማ ብኣሰራርሓ ብዝብል መሪ ሓሳብ በብርካ ዓለም ለኸን መበል 22 ዓመት ይኽበር ኣብ ዘሎ መዓልቲ ጸረ ግዕዚና እዮም ኣብቲ መድረኽ ኣመራርሓ መንግስቲ ሃፍቶም ዘመዝግብሉ ሰነድ እውን ናብ ተሳተፍቲ ዕላዊ ኮይኑ ክብል ጉዳያት ኮሙኒኬሽን ዞባ ምብራቕ ትግራይ ጸብጺቦም ነበርቲ ከተማ ብዘት ጸገማት ህዝቢ ብኣጋን ክፍትሑን ሕብረተሰብ ካብ ገበንን ስግኣት ገበንን ነፃ ኮይኑ ከባቢኡ ክሕሉን ይግባእ ኢሎም ኣብታ ከተማ ዝረኣዩ ዝተፈላለዩ ሽግራት ካብ ግዜ ናብ ግዜ ምስ ህዝቢ እናተላዘብካ መፍትሒ ኣብ ምንዳይ ተጠናኺሩ ክቕጽል እውን ጸዊዖም እዚ ዝተገለጸ ምምሕዳር እታ ወረዳ ምስ ነበርቲ ከተማ ብዘት ህዝባዊ ዋዕላ ኣብ ዘሳለጦ መድረኽ እዮም ኣብቲ ዋዕላ ዋና ኣመሓዳሪ ወረዳ ብዘት ኣይተ የሱፍ ምስጋናም ፍትሕን ተሓታትነትን ንምንጋስ ዝተዋደደን ህዝባውነት ዝዓሰሎን ስራሕቲ ጸጥታ ክህሊ ይግባእ ድሕሪ ምባል ኣብታ ከተማ ዘለው ህሉል ዓቕሚ ተመኩሮን ብምጥቃም ኩሎም መደባት ብልዑል ድሌት ተሳትፎን ህዝብን ንምፍጻም ኢኮኖሚያዊ ዓቕሚ እታ ከተማ ንምብራኽ ናይ ባዕልና ብጽሒት ክንዋጻእ ይግባእ ኢሎም ተሳተፍቲ እቲ ዋዕላ ብወገኖም ጸገማት ብኣጋነ ክፍትሑን ሕብረተሰብ ካብ ገበንን ስግኣት ገበንን ነፃ ኮይኑ ከባቢኡ ክሕሉን ይግባእ ኢሎም ጠለባት ሕብረተሰብ ንምምላስ ነቲ ጠቕላላ ማሕበራዊ ግልጋሎት ለውጢ ዝዕንቅፎ ኣብ ዘይምዕሩይ ምሕደራ መሬት እታ ከተማ ብስም ሊዝን ብኢንቨስትመንትን
መሬትን ወሲዶም ህንጸት ዘይጀመሩ ሰብ ሃፍቲ ከም ዘለዎ ብምግላጽ በዚ መሰረት ድማ ቁጠባዊ ኣታዊ ናይታ ከተማ ከይዓቢ ማሕንቆ ይኹን ስለ ዘሎም ቤት መዘጋጃ እታ ከተማ ዝለዓለ ጠመተ ሂቡ ናብ ልምዓት ንኽኣቱ ድፊት ክግበር ሓሳሲቦም ብተወሳኺ ድማ ኣብታ ከተማ ብሰንኪ ኣጋጢሙ ዘሎ ሕፅረት መስተ ማይ ማሕበረሰብ ካብ ሩባ ወሓዚ ማይ ብምጥቃሙ ስዒቦም ንዝተፈላለዩ ማይ ወለድ ሕማማት ይቃልዓ ምህላውን ኣብ ህንፃውንቲ ነብሰ ጡራትን ኣረጋውያን ዝርከቦም ወገናት ድማ ኣብ ከቢድ ሃሰያ ከም ዝርከቡ ሓቢሮም ክብል ሓበሬታ ንረክበን ወረዳ ብዘት ጸብጺበሎም ናይሎም ዜናና ኣብ ዘብቂዕሎም ንምክትታልኩም ነመስገን።